ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ዓንሰባ ብቕዓት ትምህርቲ ንምርግጋጽ ዘተ ተኻይዱ። ደቂ ኣንስትዮ ናቕፋ ኣብ ልምዓት ጀራዲን ዝምስገን ገስጋስ የመዝግባ ኣለዋ። መራሕቲ ሩስያን ኢራንን ኣብ ዝተፈላለዩ ጉዳያት ዘተኮረ ዝርርብ ኣካይዶም። ኣብ ህንዲ ካብ ሰነ ክሳብ መስከረም ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ልዕሊ 1600 ሰባት ሞይቶም ተባሂሉ። ብቕዓት ትምህርቲ ብምርግጋጽ ተወዳዳርነት ተምሃሮ ንምዕባይ ዝሕግዝ ዓውደ ዘተ ኣብ ከተማ ከረን ተኻይዱ። ኣብቲ ልዕሊ 200 ሱፐርቫይዘራት፣ ሓለፍቲ ትምህርቲ ንኡሳን ዞባታትን ዳይሬክተራትን ከምኡውን ሓለፍቲ ሚኒስትሪ ትምህርትን ክኢላታትን ዝተሳተፍዎ ዓውደ ዘተ፣ ኣፍልጦ ተምሃሮ ንምዕማቑን ሞያዊ ክእለት መማህራን ንምዕባይን ሰፊሕን ኣሳታፍን ክትዕ ከም ዝተኻየደ ዝበጽሐና ሓበሬታ ኣፍሊጡ። ኣብቲ ዓውደ ዘተ ዕድል ትምህርቲ ንኹሉ፣ ቤት ትምህርቲ ዝሰረቱ ስልጠና መማህራን፣ ምሕደራ ትምህርቲ፣ ተምሃራይ ማእከል ዝገበረ ወዘተ ብዕምቆት ከም ዝተዘተየ ብተወሳኺ ተሓቢሩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዝሃቦ ቃል፣ ብቕዓትን ዓይነትን ትምህርቲ ንምምዕባል መጽናዕቲ ክካየድ ምጽንሑ ብምግላጽ፣ ዕላማ ናይቲ ዓውደ ዘተ ንዝቐረበ መጽናዕቲ ብምህብታም ኣብ ባይታ ከተግብርዎ ዝኽእሉ ኣካላት ንምልላይን ኣበርክቶኦም ንምዕዛዝን ከም ዝኾነ ገሊጹ። ዝርግሐ ኣብያተ ትምህርቲ ብዕቱብ ክስርሓሉ ምጽንሑን ምህላዉን ዝጠቐሰ ኣቶ ሙሳ፣ ካብ 2001 ክሳብ 2018 ጥራይ ቁጽሪ ኣብያተ ትምህርቲ ኣብ መባእታ ካብ 667 ናብ 987፣ ኣብ ማእከላይ ደረጃ ካብ 142 ናብ 382፣ ኣብ ካልኣይ ደረጃ ድማ ካብ 43 ናብ 108 ክብ ከም ዝበላ ኣብሪሁ። ማዕረ ማዕረ ዝርግሐ ትካላት ትምህርቲ ዓይነትን ብቕዓትን ትምህርቲ ንምርግጋጽ እውን ክስርሓሉ ከም ዝጸንሐ ዝገለጸ ኣቶ ሙሳ፣ እቲ ዓውደ ዘተ ዝዕቀንን ዝግምገምን ኣሰራርሓ ንምትእትታው ኣስተዋጽኦ ከም ዘለዎ ኣረዲኡ። እቲ ንኣርባዕተ መዓልታት ዝቐጸለ ዓውደ ዘተ ኣካል ናይቲ መስርሕ ምምሃርን ምስትምሃርን ንምሕያል ዝካየድ ጻዕሪ ምዃኑ ዝገለጸ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል ብወገኑ፣ እቲ ዓውደ ዘተ ንምዕባለ ኣብያተ ትምህርትን ትምህርታዊ መስርሓትን ዝሕግዝ ብምዃኑ፣ ናይ ተምሃራይ ፍልጠት፣ ኣረኣእያን ውጽኢትን ንምምሕያሽን ንምምዕባልን ዘውሕስ መርሓ ጎደና ከም ዝኾነ ብተወሳኺ ኣረዲኡ። ተሳተፍቲ ብወገኖም፣ እቲ ዓውደ ዘተ ኣብ ምምሕያሽ መስርሕ ምምሃርን ምስትምሃርን ኣስተዋጽኦ ክገብር ዝኽእል ብምዃኑ፣ ንምዕዋቱ ኣበርክቶኦም ከዕዝዙ ድልዋት ምህላዎም ብተወሳኺ ኣረጋጊጾም። ኣብ ከባቢአን ንዘሎ ባህርያዊ ጸጋታት ብዝግባእ መዝሚዘን ኣብ ረብሐአን ንምውዓል ኣብ ልምዓት ጀራዲን ዝነጥፋ ዘለዋ ደቂ ኣንስትዮ ናቕፋ ውሕስነት መግበን ከረጋግጻ ኣበርቲዐን ከም ዝሰርሓ ገሊጸን። እተን ኣብነታውያን ደቂ ኣንስትዮ ንኤሪና ኣብ ዝሃብኦ ሓበሬታ፣ ከባቢአን ንሕርሻዊ ልምዓት ምቹእ ብምዃኑ፣ ሃገራዊ ማሕበር ደቂ ኣንስትዮ ኤርትራ ብዝገብረለን ዘሎ ደገፍ ጀነሬተር መስኖኣዊ ሕርሻ ተጠቒመን ዝተፈላለየ ኣሕምልትን ፍረታትን ብምልማዕ ጠለባት ዕዳጋታት እቲ ከባቢ ብምምላእ መነባብሮአን ኣብ ምምሕያሽ ከም ዝርከባ ገሊጸን። ብውሑድ እቶት ተበጊሰን ናብ ዘተባብዕ ደረጃ ከም ዝበጽሓ ዝሓበራ እተን ኣልማዕቲ ጀራዲን ብዝረኸብኦ እቶት ደቀን ብዘይጸገም ከምህራን ህይወተን ክቕይራን በቒዐን ከም ዘለዋ ኣፍሊጠን። ኣብ ዞባ ሰሜናዊ ቀይሕ ባሕሪ ብጥርኑፍ ኣብ ሕርሻዊ ንጥፈታት፣ ኣብ ምስራሕ ሰኪዐት፣ ኣብ ስራሓት ላኻን ውጽኢቱን ከምኡ እውን ኣብ ስራሓት ዕንቂ ዝተዋፈራ ደቂ ኣንስትዮ ከም ዘለዋ ዝፍለጥ እዩ። ኣብ ንኡስ ዞባ ማይ ዓይኒ ተርእዮ ሕማም ዕቡድ ከልቢ ንምግታእ ኣብ ኩለን ምምሕዳራት ከባቢ ኣብ ዝተዳለወ ነቑጣታት መኽተቢ ንኣኽላባት ናጻ ክታበት ይወሃብ ኣሎ። ኣብ ቤት ጽሕፈት ሕርሻ እቲ ንኡስ ዞባ ሓላፊ ሓለዋ ጥዕና እንስሳ ኣቶ ወልደኣብ ኣስፍሃ ኣብ ዝሃቦ ሓበሬታ፣ ሳዕቤናት ሕማም ዕቡድ ከልቢ ሓደገኛ ብምዃኑ ዓመታዊ ስሩዕ ክታበት ከም ዝወሃብ ጠቒሱ፣ ዛጊት ተኻይዱ ብዘሎ ስራሕ ድማ ኣስታት 1600 ኣኽላባት ከም ዝተኸትቡ ገሊጹ። ሓላፊ እቲ ቤት ጽሕፈት ኣቶ ታዲዮስ ሚካኤል ብወገኑ፣ ሓረስቶት ኣብ ዝቐረበ ነቑጣ ኣኽላባቶም ከኽትቡ ብምዝኽኻር፣ ዋና ዘይብሎም ፋሉላት ኣኽላባት ንምውጋድ መደብ ከም ዘሎ ገሊጹ። ወነንቲ ኣኽላባት ኣብ ዝሃብዎ ርእይቶ ድማ፣ ኣገዳስነት ናይቲ መደብ ርዱእ ብምዃኑ ኣኽላባቶም ከም ዘኽትቡ ብምርግጋጽ ዋና ዘይብሎም ኣኽላባት ፈቐድኡ እናተራብሑ ስግኣት ይፈጥሩ ብምህላዎም ቅልጡፍ ስጉምቲ ክውሰደሎም ኣዘኻኺሮም። እዚ ድምፂ ሓፋሽ ኤርትራ እዩ። መራሕቲ ሩስያን ኢራንን ብ1 ጥቅምቲ ኣብ ዝተፈላለዩ ጉዳያት ዘተኮረ ዝርርብ ኣካይዶም። ፕሬዚደንታት ቭላድሚር ፑቲንን ሓሰን ሩሓንን ኣብ ኣርሜንያ ኣብ ዘካየድዎ ርክብ ኣብ 2015 ኣብ ዝተበጽሐን ሓደጋ ምፍራስ ኣንጸላልይዎ ዘሎ ኒኩለሳዊ ስምምዕ ኢራን ጸቒጦም ከም ዝተዘራረቡ ክግለጽ እንከሎ፣ ኣብ ጸጥታዊ ኩነታት ዞባ ማእከላይ ምብራቕ ብዝምልከት እውን ከም ዝዘተዩ ተፈሊጡ። ይኹን እምበር ኣብቲ ርክብ ብዛዕባ ዝተበጽሐ ምርዳእ ዝገልጽ ሓበሬታ የለን። ኣብ ልዕሊ ኢራን ዝግበር ዘሎ ቁጠባዊ ጸቕጢ እትቃወም ሩስያ፣ እቲ ቅድሚ 4 ዓመታት ኣብ መንጎ ኢራንን ሓያላት ሃገራትን ዝተኸተመ ኒኩለሳዊ ስምምዕ ብግብሪ ክወሓስ ክትጽውዕ ምጽንሓ ዝፍለጥ እዩ። ሩስያ ብዘይካዚ ኣብ ልዕሊ ኢራን ዝግበር ዘሎ እገዳ ብዘየገድስ ምስታ ሃገር ማለት ምስ ኢራን እተካይዶ ንግዳዊ ንጥፈታት ከም እትቕጽሎ ክትሕብር ጸኒሓ እያ። ኣብ ልዕሊ ኢራን ተደጋጋሚ እገዳ ተንብር ዘላ ኣሜሪካ ምስ ኢራን ንግዳዊ ምልውዋጥ ንዘካየዳ ሃገራት እውን ክትእግድ ምዃና እያ ተጠንቅቕ ዘላ። ኣብ ህንዲ ካብ ወርሒ ሰነ ክሳብ እዚ ወርሒ መስከረም ብዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ህይወት ልዕሊ 1600 ሰባት ከም ዝጠፍአ ጸብጻባት እታ ሃገር ሓቢሮም። እቲ ዕልቕልቕ ኣብታ ሃገር ኣብ ውሽጢ 25 ዓመታት ካብ ዘጋጠመ ተመሳሳሊ ባህርያዊ ሓደጋ ዝዓበየ ሰብኣዊ ክሳራ ዘስዓበ ምዃኑ እዮም እቶም ጸብጻባት ብተወሳኺ ዝገልጹ። ክፍላተ ሃገር ቢሃርን ኡታር ፕራዴሽን ብሕልፊ ካልእ ከባቢታት ዝተሃስያ ምዃነን ዝሓበሩ ሰብ መዚ ህንዲ ኣብ ልዕሊ ትሕተ ቅርጺ ከቢድ ክሳራ ከም ዝወረደ ሓቢሮም ኣለዉ። እዚ ከምዚ ኢሉ እንከሎ ኣብታ ሃገር ዝወቅዕ ዘሎ ዝናብ ይቕጽል ብምህላው እቲ ክሳራ ክውስኽ ተኽእሎታት ከም ዘሎ ክኢላታት ሜቴሮሎጂ ኣቢቶም ኣለዉ። ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ዓንሰባ ብቕዓት ትምህርቲ ንምርግጋጽ ዘተ ተኻይዱ። ደቂ ኣንስትዮ ናቕፋ ኣብ ልምዓት ጀራዲን ዝምስገን ገስጋስ የመዝግባ ኣለዋ። ኣብ ንዞባ ማይ ዓይኒ ክታበት ሕማም ዕቡድ ከልቢ ይወሃብ ኣሎ። መራሕቲ ሩስያን ኢራንን ኣብ ዝተፈላለዩ ጉዳያት ዘተኮረ ዝርርብ ኣካይዶም። ኣብ ህንዲ ካብ ወርሒ ሰነ ክሳብ መስከረም ብዝወቕዐ ብርቱዕ ዝናብ ዝወረደ ሓደጋታት ዕልቕልቕ ልዕሊ 1600 ሰባት ቀቲሉ ተባሂሉ። ዝኸበርኩም ሰማዕትና ዜና በዚ ተፈጺሙ።